ኦኬ፣ ኣብ ዝሓለፈ ሰሙን ዘጽናዕናዮ ማርቆስ 15 ካብ 1 ክሳብ 15 እዩ ነይሩ መስለኒ። ናይ ሎሚ ድማ ማርቆስ 15 ካብ 16 ክሳብ 31 እዩ። ብጣዕሚ ብዙሕ ብዙሕ ነገር ክንብለሉ እንኽእል ክፍሊ እዩ። መብዛሕትኹም ድማ ብዝተኻእለኩም መጠን ንኹሉ ክትትንክፍዎ ፈቲንኩም ኢኹም። ኣነ ኸኣ ኣይተዳህሰሰን ኢለ ዝሓስቦ ሞር ጸቒጠ ክዛረበ፣ ነቲ ተዛሪብኩምሉ ዝሓለፍኩም ከኣ ሕልፍ ሕልፍ ክብሎ እየ ማለት እዩ። ኢየሱስ ጎይታ እዩ። ኣሜን። እቶም ዓቀይቲ ድማ ናብ ውሽጢ እቲ ገዛ፣ ማለት ናብቲ ኣዳራሽ ፍርዲ ኣእተውዎ። ንብዘሎ እቲ ጭፍራ እውን ኣኻኸብዎ፣ ቀይሕ ክዳን ከደንዎ፣ ኣኽሊል እሾክ ተኒጎም ኣብ ርእሱ ደፍኡሉ እሞ፣ "ዎ ንጉስ ኣይሁድ፣ ከመይ ኢኻ?" እናበሉ ኢድ ክነስእሉ ጀመሩ። ርእሱ ድማ ብዘንጊ ወቕዕዎ፣ ጡፍ ከኣ በልሉ፣ ተንበርኪኾም እውን ሰገድሉ። ምስ ኣላገጹሉ ድማ፣ እቲ ቀይሕ ክዳን ቀንጢጦም ክዳኑ ከደንዎ፣ ክሰቕልዎ እውን ኣውጽእዎ። ብጣዕሚ ዘገርም ነገር እዩ። ኩላኻትኩም ተዛሪብኩምዎ ኢኹም። ነዚ ቃል ከንብብ ከለኹ ኣነ እንታይ እዩ ብቐጥታ ናብ ኣእምሮይ ዝመጸ እንታይ እዩ? እቲ የሱስ ደጋጊሙ ንደቀ መዛሙርቱ ዝነግሮም ዝነበረ ቃል እዩ። እንሆ ኢልዎም ኣብ ማርቆስ 10 ትዝክርዎ እንድሕር ኮይንኩም፣ ኣብ ማርቆስ 10:33 ክሳብ 34 እንታይ ኢልዎም ሲ፣ "እንሆ ናብ ኢየሩሳሌም ንድይብ ኣሎና፣ ንወዲ ሰብ ኣብ ሊቃውንቲ ካህናትን ኣብ ጸሓፍትን ከትሕዝዎ እዮም። ንሳቶም ድማ ፍርዲ ሞት ክፈርድሉ እዮም። ነህዛብ እውን ኣሕሊፎም ክህብዎ እዮም። ከላግጹሉ፣ ጡፍ ክብልሉ፣ ክገርፍዎም፣ ክቐትልዎም፣ ድሕሪ ሰለስተ መዓልቲ እውን ክትንስእ እዩ" ዝብል ቃል እዩ ናባይ ትዝ ኢሉኒ ማለት እዩ። ኣብዚ ክፍሊ ክበጽሕ ከለኹ እቲ ኢየሱስ ክርስቶስ ዝበሎ ነገር እዩ ናብ ኣእምሮይ መጺኡ ማለት እዩ። ኢየሱስ ደጋጊሙ ንደቀ መዛሙርቱ እዚ ሕጂ ኣብ ልዕሊኡ ዝፍጸም ዘሎ ፍጻሜ ከም ዝፍጸም ነጊርዎም ነይሩ። ሎሚ ኣብ ነጽንዖ ክፍሊ ኸኣ እቲ ኢየሱስ ባዕሉ ብዛዕባኡ ዝተዛረቦ ኩሉ ተግባራዊ ክኸውን ከሎ ኢና ንርኢ ዘሎና። የሱስ እዚ ነገር እዚ ኣብ ልዕሊኡ ክበጽሕ ምዃኑ ኣተንቢህሎም ነይሩ። እንደገና ድማ ኣብዚ ክፍሊ ድማ እቲ ዝበሎ ነገር ክፍጸም ከሎ ኢና ንርኢ ዘለና። ንብዘሎ ጭፍራ ኣኻኺቦም ዝገበርዎ ነገር እንታይ እዩ እንድሕር ኢልና፣ ንየሱስ ከላግጹሉ እዮም ጀሚሮም። ቀይሕ ክዳን ከደንዎ፣ ብእሾክ ዝሰርሕዎ ኣኽሊል ድማ ኣብ ርእሱ የሱስ ደፊኦም፣ "ንጉስ ኣይሁድ" እናበሉ ናይ ላግጺ ስግደት ክሰግድሉን ከባጭውሉን ከሎ ኢና ንርኢ ዘለና። የሱስ ነዚ እዞም ዓቀይቲ ኣብ ልዕሊኡ ዝፍጽምዎ ግፍዒ ከምኡ ክገብሩ ምዃኖም ፈሊጡን ተዳልዩን እዩ። ቅዱሳነይ፣ ሰሚዕኹም ኣለኹም? የሱስ ክርስቶስ ኦረዲ ኣቐዲሙ እዚ ነገር እዚ ኣብ ልዕሊኡ ከም ዝፍጸም ይፈልጥን ነዚ ነገር እዚ ድማ ድልውን ስለ ዝኾነ እዩ በዲህዎ ሓሊፉ። ቅዱሳን፣ ካብዚ ክነስተብህሎ ዘለና ነገር እንታይ እዩ? የሱስ ክርስቶስ ሕጂ ከምቲ ሕጂ ኣብ መን እዩ ጢሞቴስ ሓውና ክዛረበና ዝጸንሐ ሲ፣ ኣብ ዓለም ከለኹም ሲ መከራ ኣለኩም፣ ግን እንታይ ኢሉና? "ኣጆኹም፣ ኣነ ንዓለም ስዒረያ" ኢሉ። እንታይ ማለት እዩ? ግን ኣሎ። ኩሉ ግዜ እታ ግን ትብል እንታይ እያ? ነቲ ነገር ትግልብጥ ነገር እያ። ናብ ካልእ ዳይሬክሽን ትወስድ ቃል እያ። ስለዚ የሱስ ክርስቶስ ኣብ ዓለም ከለኹም መከራ ኣለኩም ምስ በለ፣ ኣብ መከራ ክትነብሩ ኢኹም ኣይኮነን ኢሉን። ነቲ መከራ ስዒርኩሞ ክትወጹ ኢኹም፣ ምኽንያቱም ኣነ ስዒረዮ ወጽኤ ኢሉና ማለት እዩ። ስለዚ ቅዱሳነይ፣ የሱስ ክርስቶስ ወዲ ኣምላኽ ስለ ዝኾነ ኣይኮነን ነዚ መከራ በቃ ሰንጢቕዎ ኸይዱ። ከም ሰብ እዩ። መጽሓፍ ቅዱስ ክነግረና ከሎ ከም ሰብ ከምዚ ኸማና ብኹሉ ዝተፈተነ እዩ ዝብል። ከም ሰብ እዩ ዝብለና፣ ከም ኣምላኽ ኣይብልን እዩ። ሓንሳብ ሓንሳብ ከም ኣምላኽ እዩ ዝመስለና። ስለዚ ንሕና ዘይንኽእሎ ይመስለና። ኖ፣ ከም ሰብ ከምዚ ኸማና ብኹሉ ዝተፈተነ እዩ ዝብለና። ስለዚ የሱስ ክርስቶስ እዚ ፈተና ዝሓልፎ ዘሎ ከም ሰብ፣ ከምዚ ኸማይን ከማኹምን ኣብ ልዕሊ ስግኡ ዝፍጸም ነገር እዩ። ቅዱሳነይ፣ ተረዲእኹምኒ? የሱስ ክርስቶስ ነዚ ሕጂ ኣብ ልዕሊኡ ዝፍጸም ዘሎ ግፍዕታት ብዓቕልን ብትዕግስትን፣ ከምቲ እዮብ ዝብሎ ዝጸንሐ፣ ክሓልፎ ዝኸኣለ ስለምንታይ እንድሕር ኢልና፣ ኦረዲ በዚ ነገር እዚ ከም ዝሓልፍ ፈሊጡን ብዛዕባኡ ደጋጊሙ ልዕሊ ሰለስተ ኣርባዕተ ግዜ ተዛሪቡን ነይሩ እዩ። ስለዚ እንታይ እዩ? ሜንታሊ እንታይ እዩ? ኣእምርኡ ኣዳልይዎ እዩ ነይሩ። ኢየሱስ ክርስቶስ ጎይታ እዩ። ኣሜን ዶ? ኣእምሮኡስ ኣዳልይዎ ነይሩ። እንታይ ክብለኩም ደልየ? የሱስ ክርስቶስ እንድሕር ናይ ጻድቕ መከራ ብዙሕ እዩ፣ እግዚኣብሔር ግን ካብ ኩሉ የናግፎ እንድሕር ዝብል ቃል ኣሎ፣ ንሕና እንታይ ኢና ክንገብር ዘለና? ንዝኾነ ነገር ኣብ ህይወትና ንዝመጽእ ነገር ፌስ ንምግባር፣ ንምግጣሙ ድልዋት ክንከውን ኣለና። ኣሜን ዶ ቅዱሳነይ? ድልውነት ስለ ዘየሎ እኮ እዩ ሰብ ርኽስስ ኢሉ ዝወድቕ። ድልውነት ስለ ዘየሎ እኮ እዩ ኣብ ቅድሜና ዘሎ ነገር ክንብድሆ ዘይንኽእል። ቅሩብነት ስለ ዘየሎ እኮ እዩ ንእሽተይ ነገር ክመጻና ከሎ በቃ ፌንት ንገብር። ኢየሱስ ክርስቶስ ጎይታ እዩ። ኣሜን። ኩሉ ግዜ ድልዋት ኩኑ ኢልና ተባሂልና ኢና። ስለዚ ድልዋት ክንከውን ኣለና። የስ፣ ከምዚ ክፉት ሰማይ ዝጸሓፈና ናይ ጻድቕ መከራ ብዙሕ፣ እግዚኣብሔር ግና ካብ ኩሉ የናግፎ ኢሉ። ሕጂ እንታይ ኢና ክንርኢ ዘለና? ናብቲ መከራ ዘይኮነ ክነስተብህል ዘለና፣ ናብቲ ካብቲ መከራ ከውጻና ቃል ዝኣተወልና፣ ናብኡ ኢና ክነተኩር ዘለና። የሱስ ክርስቶስ ጎይታ እዩ። ኣሜን። ስለዚ ኢየሱስ ክርስቶስ ኣቐዲሙ ኣብ ማርቆስ 10 እንታይ ኢልዎም ነይሩ ኢለኩም? ንወዲ ሰብ ኣሕሊፎም ክህብዎ እዮም። በቃ ተሓሊፉ ክወሃብ እዩ፣ ከላግጹሉ እዮም፣ ክጸርፍዎ እዮም፣ ከባጭውሉ እዮም ኢሉ ኦረዲ ነቶም ናቱ ልቦም ከይስበር፣ ንሳቶም ከ ድልዋት ክኸውኑ፣ ኣብ ልዕሊ ኢየሱስ ንዝፍጸም ነገራት ክርእይዎ ከሎ ከይስንብዱ፣ ከይደሃሉ መታን ኣቐዲሙ ዝፈለጦ ነገር ምዃኑ ይነግሮም ነይሩ። ኢየሱስ ክርስቶስ ጎይታ እዩ። የሱስ ነዚ እዞም ኣቀይቲ ኣብ ልዕሊ ዝፍጽምዎ ግፍዒ ከምኡ ክገብሩ ምዃኑ ተፈሊጡን ተዳልዩን ነይሩ። ብኸመይ ከምኡ ኢልካ እንድሕር ኢልና ከንብበልኩም ጸኒሐ። ኣብ ማርቆስ 10 ካብ 33 ክሳብ 34 ሲ ኣቐዲሙ እዚ ነገር እዚ ከም ዝኸውን ተዛሪቡ ነይሩ። እቲ ዝበሎ ነገር እዩ ሕጂ ኣብ ልዕሊ ኢየሱስ ክርስቶስ ዝኸውን ዘሎ። ክዳኑ ቀንጢጦም፣ ቅዱሳነይ፣ ቀይሕ ባርኖስ ዝኸደኑ ምኽንያት ንየሱስ ከላግጹሉ ኢሎም እዮም። እቲ ቀይሕ ባርኖስ፣ ቅዱሳነይ፣ እቲ ቀይሕ ባርኖስ፣ እቶም ናይ ሮማውያን ወተሃደራት ብላዕሊ ዝድርብዎ ሕጽር ዝበለ ባርኖስ፣ ከምዚ ጃኬት ዝመስል ማለት እዩ። ባይዘዌ እቲ ብትግርኛ ቀይሕ ኢሎሞ ዘለዉ፣ ብእንግሊዘኛ ከይድና ክነንብቦ ከለና ፐርፕል እዩ። ቅዱሳነይ፣ ፐርፕል እንታይ እዩ? ብትግርኛ ፐርፕል ከለር እንታይ እዩ? ሓምራዊ ድዩ? ሓምራዊ ድዩ ዝበሃል ቅዱሳነይ? እቲ ፐርፕል ዝበሃል ከለር ሊላ። የስ፣ ሊላ። ሊላ እዩ፣ ቀይሕ ኣይኮነን። ኣብ እቲ ንየሱስ ክርስቶስ ዝኸደንዎ ሊላ እዩ። ሊላ፣ ሊላ። እቲ ሊላ ድማ እንታይ እዩ ቅዱሳነይ? ሮያል ፋሚሊ፣ እቶም ናይ ሮያል ፋሚሊ ዝኽደንዎ ክዳን እዩ ቅዱሳነይ። ንየሱስ ክርስቶስ፣ ምስ ኢየሱስ ክርስቶስ ንጉስ ዲኻ ምስ ተባህለ፣ እወ፣ እስኻ እኳ ትብል ኣለኻ ኢሉ ንጲላጦስ ስለ ዝመለሰሉ፣ ንጉስ ኣይሁድ እየ እናበለ ድማ የውሪ ኣሎ ኢሎም ስለ ዝሰምዑ እቶም ወታደራት እንታይ እዮም ዝገብሩ ዘለዉ? ንየሱስ ክርስቶስ ከም ናይ ንጉስ ክዳን፣ ከም ናይ ሮያል ፋሚሊ ክዳን ክኸድንዎ፣ ኣብ ርእሱ ድማ ናይ እሾኽ ኣኽሊል ክገብሩሉ ከለዉ፣ በትሪ ከትሕዝዎ ከለዉ እዩ ዘርእየና። እና እዚ ንላግጺ ዝገብርዎ ዘለዉ እዩ። ከምቲ እዮባ ዝነገረና፣ እዞም ጥልያን ብጣዕሚ ተላገጽቲ እዮም ይብለና ነይሩ። እና ናይ ላግጺ እዚ ኩሉ፣ መምህር ሆይ እናበሉ፣ ንጉስ ሆይ እናበሉ ዝሰግዱ ዘለዉ ዘበሉ ሲ ናይ ላግጺ እዩ ቅዱሳን እዩ። እቲ ህብሪ ዘመልክቶ ካብ ቤተ መንግስቲ ምዃኑ ወይ ናይ ንጉስ ወገን ምዃኑ ዘመልክት እዩ። ንየሱስ እዚ ክዳን ክኸድንዎ ከለዉ ንጉስ ኣይሁድ ኢሉ ኢሎም ስለ ዝኸሰስዎ፣ ኮነ ኢሎም ነቲ ንግስንኡ ከነኣእሱን ከላግጹን ኢሎም እዮም ነዚ ነገር እዚ ገይሮሞ። ቅዱሳን ከባጭዉ እዮም። ከምቲ ክንሪኦ ዝጸናሕና፣ እቲ ባርኖስ ምኽዳኖም፣ ናይ እሾኽ ኣኽሊል ኣብ ርእሱ ምድፍኦም፣ ኣብ ኢዱ ዘንጊ ምትሓዞም፣ ነቲ ተሓቲቱሉ የሱስ ድማ ንጲላጦስ፣ "እወ፣ ንስኻ እኳ ትብል ኣሎኻ" ዝበለሉ ንግስንኡ ንምቅላል ዝተገብረ ነገር እዩ። ዮርሳን ሓፍተይ እንታይ ኮይና ከም ዝሓለፈቶ ኣይፈልጥን እየ። ኣብ ዝሓለፈ ኣብ ናይ ማትዩ ክነጽንዕ ከለና ብዛዕባ እዛ ሾክ ጽቡቅ ጌራ ተዛሪባ ነይራ። እቲ እሾክ ዘመልክቶ ቅዱሳን፣ እቲ ኣብ ልዕሊ ኢየሱስ ክርስቶስ ዘንበርዎ እሾክ፣ ከምዚ ናይ ኣክሊል ዘቐመጡሉ፣ እቲ እሾክ እንታይ ዘመልክት መሲልኩም ቅዱሳን? የሱስ ብኹሉ ከም ተነጽገ እዩ ዘርእየና ቅዱሳን። እሾክ ናይ ምንጻግ ምልክት እዩ ቅዱሳን። ተቐባልነት ናይ ምስኣን ምልክት እዩ። ክንዝንግዖ ዘይብልና ሓደ ነገር እዩ ቅዱሳን። ንሱ ኸዓ እንታይ እዩ? የሱስ እንተ ዝደሊ ኣብዛ ግዜ እዚኣ እውን ነቦ ሰራዊት ክሰደሉ ክሓቶን፣ ኣቦኻ ክሰደሉ ከም ዝከኣሎ ክንዝንግዖ የብልናን። ማለት ካብ ኩሉ ነገር ክገብር ይኽእል እዩ። ንርእሱ ክከላኸለሉ ዝኽእል ነገርሲ ብዙሕ ነገር ነይርዎ፣ ኣማራጭታት ነይርዎ፣ ምርጫታት። ገሌና እኮ ሓቂ እንተንዛረብ ካባይ ጀሚርካሲ ኣማራጺ ተዝህልወናሲ ነቲ ኣማራጺታት ምተጠቀምናሉ ኢለ እየ ዝሓስብ። የሱስ ክርስቶስ ምርጫታት ኣማራጺታት ከለዎ እዩ፣ እናኸኣለ እዩ። ንኹሉ ክእለቱ እንታይ ገይሩ? ከምቲ ኣብ ፊልጵስዩስ ዝነግረና፣ ንርእሱ ባዶ ገበረ ዝብለና፣ ንርእሱሲ ባዶ ገይርዋ፣ በቃ ምንም ከም ዘይክእል ኮይኑ። ቅዱሳነይ፣ ከምዚ ብጣዕሚ ከቢድ እዩ። ብጣዕሚ ንርእስኻ ከምዚ ባዶ ምግባር፣ ገሌና ዓቕሚ ስለ ዘይብልና ኢና ስቕ ኢልና እምበር፣ ገሌና ዓቕሚ ክሳብ ንድርት፣ ዓቕሚ ክሳብ ንድልብ ንጽበይ ሰባት እውን ኣይንሰኣንን ኢና። ከምዚ ናይ የሱስ ክርስቶስ ግን የለን፣ የለን። ቅዱሳን፣ እናኸኣለ ሙሉእ ክእለት ከለዎ፣ ሙሉእ ሓይሊ ከለዎ፣ ከምቲ ኣንቶይ ፊለ ሓወይ ዝበሎሲ፣ ካብ መስቀል ምውራድ ኣይኮነንሲ፣ ንመን ትደልዩ ኣለኹም ምስ በሎምሲ፣ ንየሱስ ናዝራዊ ምስ በልዎ፣ ኣነ ምስ በሎም እንታይ እዩ ዝብለና? ኣብ ዮሃንስ ኩላቶም እዩ ዝብል። ኩላቶም ንድሕሪት ኣድሓርሓሩን ወደቁን እዩ ዝብለና ቅዱሳን። ድምፂ ናይ ጎይታ ራሱ በይኑ እኹል እዩ። ድምፁ ክሰምዑ ከለዉ ንድምፁ ከማንሲ ክፃወርዎ ይክእሉን እዮም ቅዱሳነይ። ኖን ወሰራዊት መፅዩ ማለት እዩ። ግን የሱስ ክርስቶስ እናኸኣለ ከም ዘይከኣለ ኮይኑ ቅዱሳነይ። የሱስ ክርስቶስ ከምቲ ኢዮብ ኣንቶ እዩ ዝብለና ዝነበረ፣ የሱስ ነዚ ኩሉ ውርደት ዝቕበል ዘሎ ምእንታይን ምእንታኻትኩምን ከም ዝኾነ እዚ ክንርስዕ የብልናን ቅዱሳነይ። ነዚ ቃል እዚ ክነንብብ ከለና፣ ነዚ ቃል እዚ ክነጽንዕ ከለና፣ እቲ የሱስ ክርስቶስ ንዓይ ንዓኻትኩምን ካብ ኢድ ጸላኢ መንዚዑ ከውፅእ ዝኸፈሎ ዋጋ ቀሊል ከም ዘይኮነ ፈሊጥና፣ ነቲ ህይወት ክንረክብ ህይወቱ ዝወፈየና ጌታ ክንነብር ይግብኣና እዩ ቅዱሳነይ። ከምቲ ኣብ ቁጽሪ 19 ንሪኦ፣ ድሕሪ ከም ንጉስ ምኽዳኖም ነቲ ንጉስ ነገስታት፣ ነቲ ኩሉ ክገብር ዝከኣሎ ጎይታ፣ ነቲ ብፍቓዱ ንርእሱ ባዶ ዝገበረ የሱስ ጡፍ ክብልሉን ክወቕዖን ከሎ ንርኢ ቅዱሳነይ። ነቲ ናይ ነገስታት ንጉስ፣ ነቲ ናይ ጎይቶት ጎይታ፣ ነቲ ኩሉ ክገብር ዝከኣሎ ጎይታ፣ ነቲ ብፍቓድ ርእሱ ባዶ ዝገበረ የሱስ ጡፍ ክብልሉን፣ ከባጭውሉን ከላግጹሉን ከሎ ኢና ንርኢ። ዝገርመኩም ነገር፣ ምስ ወድኡ ነቲ ከዲኖሞ ዝነበሩ ባርኖስ ቀንጢጦም ክዳኑ ከዲኖም ክሰቕልዎ ክወስድዎ ከሎ ንርኢ። ጸግኡ ብምሉእ እዮም ገፊፎሞ ቅዱሳነይ። ንሕና እኮ ዋላ ኣብ ጥቓና ከይቀረቡና ከማን እኮ ብዙሕ ኢና ነሸግር። ግን እቲ ክዳንሲ ጸጋ እዩ ቅዱሳነይ። እቲ ዘለዎ ክብረቱ ኩሉ ነገር እዮም ቀንጢጦሞ ቅዱሳነይ። ናይ የሱስ ክርስቶስ ኩሉ ነገሩ። ኣብዚ ኣነ ዝመሃሮ ዓቢ ትምህርቲ እንታይ እዩ ቅዱሳነይ? የሱስ ኩሉ ዝኽእል፣ ስምዑኒ፣ ኩሉ ክገብር ክእለት ዘለዎ ክነሱ፣ ሓያል ክነሱ፣ ኩሉ እውን ኣብ ትሕቲ ቁጽጽሩ ኮይኑ ክነሱስ፣ ንዓይ ንዓኻትኩምን ከድሕን ክሳዕ ክንደይ ርእሱ ባዶ ከም ዝገበረ እየ ዝመሃር ቅዱሳነይ። ንዓይ ክኸስብሲ እዚ ኩሉ ውርደት ተቐቢሉ ኣይገርመኩምን? ንዓኺ ክኸስብ፣ ንዓኻ ክኸስብሲ የሱስ ክርስቶስ እዚ ኩሉ ውርደት ተቐቢሉ። ግደፎ፣ ንዓለም ኣይኮነን ከድሕን መጺኡ፣ ንዓኻ እዩ ከድሕን መጺኡ። ንዓይ ከድሕን እዩ መጺኡ ቅዱሳነይ። ፐርሰናሊ ንየሱስ ክርስቶስ ከም ናይ ግሊ መድሓኒ ተቐቢልካ ኣለኻ እንብል እኮ ብኸምኡ እኮ እዩ። Personally, do you understand this? Do you really understand it? ብሓቂ ነዚ ነገር እዚ ሲ ይርድኣና ድዩ? ኣብ ውሽጥናስ እዚ ነገር እዚ ተሰዊጡና ደሎ፣ ኣትዩና ደሎ እዩ ቅዱሳነይ? ክሳዕ ክንደይ ዋጋ ዝተኸፍለልኪ ምዃንኪ ትፈልጢ ዶ? ክሳዕ ክንደይ ዋጋ ዝተኸፍለልካ፣ ክቡር ናይ የሱስ ክርስቶስ ህይወት ዝተኸፍለልካ ሰብ ምዃንካ ትፈልጥ ዶ ቅዱሳነይ? ንድሕንነትና ከምቲ ኣንቶይ ዝበልናዮ ተቓሊሉ ስለ ዘንበብናዮ፣ ከም ተራ ነገር ኣንቢብናዮ ስለ ዝሓለፍና ኣቕሊልናዮ እምበር ክቡር ነገር እዩ ተኸፊሉና። ንድሕነትና ዝተኸፍለ ዋጋ ክሳዕ ክንደይ ኣዝዩ ክቡር ከም ዝኾነ ኣነ ካብዚ ክፍሊ ዝመሃር ቅዱሳነይ። ስለዚ ንድሕንነትና ዝተኸፍለ ዋጋ ኣይነቃልሎ ቅዱሳን። እቲ ብኢየሱስ ክርስቶስ ዝረኸብናዮ ፕሪቪሌጅ ኣይነቃልሎ። ቀሊሉ ስለ ዝመጻና፣ ማለት ኣብ ኢድና ክበጽሕ ከሎ ስለ ዝቐለለ ቀሊል ከይመስለና ቅዱሳን። ደም እዩ ተኸፊሉ ቅዱሳን። ልክዕ ኣባና ክበጽሕ ከሎ ቀሊሉ። በቃ ንኢየሱስ ክርስቶስ ከም ናይ ግሊ መድሓኒ ተቐበሎ። እቲ ኢየሱስ ክርስቶስ ኣብ መስቀል ቀራንዮ ዝኸፈለልካ ዋጋ በቃ ተቐበሎ፣ ውሰዶ፣ ዲሒንካ ኣለኻ ስለ ዝተባሃልና፣ በቃ ብኸምኡ ስለ ዝረኸብናዮ በቃ ኣቃሊልናዮ ቅዱሳነይ። ኖ፣ ደሙ ወዲኡ እዩ ሞይቱ። እቲ ኣብ ውሽጥና ዘሎ ክንደይ ሊትሮ ደም፣ 6 ድዩ ገለ ሊትሮ ደም ብምሉኡ ጠብጠብ ኣቢሉ ወዲኡ እዩ ሞይቱ። ንኹለን ጥብ ኣቢሉ ወዲእዎን እዩ ሞይቱ ቅዱሳነይ። ስለዚ ሲ እቲ ኩሉ ኣነ ንስኻትኩምን ክንወስዶ ዝግብኣና እዩ ወሲዱልና። ኣባኻን ከክንዳኻን ከክንዳይን እዩ ነዚ ኩሉ ውርደት ተቐቢሉ። ኣነ ንስኻትኩምን ክንዋረዶ ዝግብኣና፣ ኣነ ንስኻትኩምን ክንቅበሎ ዝግብኣና፣ ብዓይን ብኣኻትኩም በቲ ናትና ንሕና ባዕልና ብዘምጻናዮ ሰበብ የሱስ ክርስቶስ ነዚ ኩሉ ውርደት ተቐቢሉ። ብዘይርብሕን ብዝረብሕን ክላገጹሉን ጡፍ ክብሉሉን ከለዉ ድማ ንርኢ ማለት እዩ። ንሓደ ሓላፍ መንገዲ ንስምዖን ቀሬናዊ ኣብ እስክንድሮስ ሩፈሰን ካብ ወፍሪ ክኣቱ ከሎ መስቀሉ ክጸውር ብግዲ ወሰድዎ። ናብ ቦታ ጎልጎልታ፣ ትርጓሚ ቦቱ ኣዕጽምቲ ርእሲ፣ ወሰድዎ። ምስ ከርበት ተሓወሰ ወይኒ ድማ ሃብዎ፣ ንሱ ግና ኣይተቐበለን ይብለና። ስምዑኒ። እታ ምስ ወጹ ትብል ቃል ኩላህና መታን ክርድኣና፣ ካበይ እዮም ዝወጹ ነይሮም ቅዱሳነይ? ካብቲ ካምፕ፣ ካብቲ ንየሱስ ከዋርድሉ ዝጸንሑ ካምፕ፣ ካብቲ ንየሱስ ከባጭውሉ፣ ጡፍ ክብሉሉ ዝጸንሕሉ ካምፕ ምስ ወጹ እዩ ዝብለና። ካብቲ ናይ ወተሃደራት ካምፕ ምስ ወጹ እዩ ዝብለና ዘሎ። ካብቲ እቲ ምስ ወጹ ዝብል ማለት እዩ። ካብኡ ምስ ወጹ ሓደ ስምዖን ዝብልዎ ቀሬናዊ ሰብኣይ ረኺቦም፣ ነቲ የሱስ ዝስቀለሉ መስቀል ከሰክምዎ ከሎ ድማ ንርኢ። ነዚ ዝገበረሉ ቀንዲ ምኽንያት ስለምንታይ እንድሕር ደኣ ኢልና፣ የሱስ ካብቲ ዝተገርፎ ግርፋት፣ ካብቲ ኣብ ልዕሊ ዝተፈጸመ ግፍዕታት ዝተለዓለ ሓይሉ ተጸንቂቑ ብምንባሩ እዩ። ቅዱሳነይ፣ ንስምዖን ቀሬናዊ ብግዲ መስቀል የሱስ ኣሰኪሞሞ። ብግዲ እዩ ዝብለና። ስምዕኒ፣ ስምዖን ቀሬናዊ ክስከም ስለ ዝደለየ ኣይኮነን ተሰኪሙ፣ ብግዲ እዩ። ሮማዊ እንድሕር ኣዚዙካ ናይ ግድን ክትገብሮ ኣለካ። ስለዚ እታ ብግዲ ትብል ቃል ተመልክቶ እንታይ እዩ? እዚ ስምዖን ተሰምዩ ዘሎ ሰብ ብፍቓዱ ዘይኮነስ ብሓይልን ብዘይ ምርጭኡን እዩ ብትእዛዝ ሮማውያን ንመስቀል የሱስ ከም ዝጸውር ኮይኑ። ቅዱሳነይ፣ ንየሱስ ሂዞም ናበይ እዮም ከይዶም? ናብቲ ቦታ ኣዕጽምቲ ርእሲ ዝበሃል ወይ እውን ጎልጎልታ ዝበሃል ቦታ እዩ። እዚ ቦታ ካብ ስሙ ጀሚሩ ምንም ደስ ዝብል ቦታ ኣይኮነን ቅዱሳነይ። ኣብቲ ቦታ ምስ በጽሑ ንየሱስ ሓሞት እተሓወሰ መጺጽ ወይኒ ክሰቲ ሃብዎ። የሱስ፣ ስምዑኒ ቅዱሳነይ፣ ሓሞት ዝሃብዎ እኮ ስለ ዝፈተውዎ፣ ስለ ዝሓለይሉ ኣይኮነን። ንየሱስ ስለ ዝሓለየሉ ኣይኮነን ሓሞት ኣስትዮሞ ቅዱሳነይ፣ ወይኒ ዘስተይዎ። እቲ ንየሱስ ክሰቲ ዝሃብዎ ከርበ ዝተሓወሶ መጺጽ ወይኒ ክልተ ጥቕሚ ኣለዎ ቅዱሳነይ። ክልተ ጥቕሚ ኣለዎ። ስምዑኒ። እቲ ወይኒስ ክልተ ጥቕሚ እዩ ዘለዎ፣ እቲ ዘስትይዎ። እቲ ሓደ፣ እቲ ቃንዛ ከም ዘይስምዓካ ወይ ከደንዝዘካ ክኸውን ከሎ፣ እቲ ካልኣይ ቀንዲ ምኽንያት ግና መታን ቀልጢፍካ ከይትመውት፣ ተሳቒኻ ክትመውት ንምግባር ዝወሃብ እዩ። ዕድሚኡ ንኸናውሑ፣ ማለት ቀልጢፉ ከይመውት፣ ቆቁሩብ እናጠዓሙ፣ ቆቁሩብ እናጠዓሙ፣ ስሎው ዴዝ ማለት ቀስ ኢሉ ከም ዝመውት ንምግባር እዩ እቲ ዝስተይ ዝብዎ። ቅዱሳን፣ ሓልዮም ከይመስልኹም። ጽሑፋት ክተንብቡ ከለኹም ከምኡ ከም ዝኾነ እዮም ዝነግርኹም ቅዱሳነይ። ሓልዮም ኣይኮኑን። እቶም ዝስቀሉ ሰባት መታን ቀልጢፎም ከይሞቱ፣ በቃ ተሳቕዮም ክሞቱ ስለ ዝደልዩ እዮም ነቲ ዝስተይ ዘስትይዎም ማለት እዩ ቅዱሳነይ። ምስ ሰቐልዎ ድማ ክዳውንቶም ተማቐሉ፣ ነፍሲ ወከፎም እንታይ ከም ዝበጽሖ ኸኣ ዕጫ ኣውደቑ። እታ ዝሰቐልዎ ግዜ ኸኣ ሳልሰይቲ ሰዓት ነበሩ ይብለና። እታ ምስ ሰቐልዎ ትብል ቃል፣ ስምዑኒ ኣለኹ ዶ ማይክ ቅዱሳነይ? ከምቲ ዓንቶይ ዝብሎ ዝጸናሕኩ እዚ፣ እታ ምስ ሰቐልዎ ትብል ቃል ሓጺራ ስለ ዝተጻሕፈት ቀላል ትመስል እያ። ኣይኮነን ድዩ ቅዱሳነይ? ምስ ሰቐልዎ ትብል ቃል ከምኣ ኢላ ስለ ዝተጻሕፈት ቀላል ትመስል እያ። ግን እቲ ምስ ተሰቕለ ኾነ ቅድሚ ምስቃሉ ዝነበረ ህሞት ኣዝዩ ከቢድ፣ ንምዝራቡ ድማ ዘስካሕክሕ እዩ ነይሩ ቅዱሳነይ። ኣሜን፣ ኣሜን። ንየሱስ ክሰቕልዎ ከለዉ፣ ስምዑኒ ቅዱሳነይ፣ ብመስማር ሸንኪሮም እዮም። ከምቲ ብዝተፈላለየ ፊልምታት ንሪኦ ማለት እዩ። ኣንቶይ እዮባ ፓሽን ኦፍ ክራይስት ክብለና ጸንሐ። ሕጂ ድማ ሓዳሽ ሙቪ ሳን ኦፍ ጋድ ዝብል ወፂኣ ኣላ። የሱስ ክርስቶስ ጎይታ እዩ። ኣነ ካብ ኩሉ ዝገርመኒ፣ ስምዑኒ ቅዱሳነይ፣ ካብ ኩሉ ዝገርመኒ ነዚ ክፍሊ እንዳንበብኩ ማለት እዩ፣ እቶም ሰቐልቲ ነቶም ክሰቕልዎም ዘለዎም ሰባት ምስ ሰቐልዎም ምንም ከይመሰሎም፣ ስምዑኒ፣ ዕጫ ከውድቑ ከለዉ እዩ። ብጣዕሚ እዩ ዝገርም። ኣይገረመኩምን ቅዱሳነይ? ንኽዳኑ ዕጫ ገለ ከውድቑ ከለዉ ምንም ከምዚ በጊዕ ዝሓረዱ ወይ ድማ ብዕራይ ዝሓረዱ እዩ ዝመስል። ሰብ ዝኣክል ሰቒልካ እሞ ኸኣ ንሙማት ዝጸዓር ሰብ ኣብ ልዕሌኻ ከሎስ ምንም ከይመሰለካ ነቲ ክዳን ዕጫ ከተውድቕሲ ብጣዕሚ ድንጹ ዝብለካ ነገር እዩ ቅዱሳነይ። ካብዚ እንታይ ተማሂርካ ሰሌ እንድሕር ኢልኩምኒ፣ ካብዚ ኣነ ዝተምሃርክዎ እንታይ እዩ? እቲ ፈሪሃ እግዚኣብሔር ዘይብሉ ሰብ፣ ፈሪሃ እግዚኣብሔር ዘይብሉ ሰብ ክሳዕ ክንደይ ጨካን ክኸውን ከም ዝኽእል እየ ተማሂረ። ሰሚዕኹም ዶ ቅዱሳነይ? እቲ ንእግዚኣብሔር ዘይፈርሕ ሰብ ክሳዕ ክንደይ ክጭክን ከም ዝኽእል፣ ሰብ ክሳብ ክንደይ ክጭክን፣ ኣምላኽ ዘይብሉ ሰብ ክሳዕ ክንደይ ክጭክን ከም ዝኽእል እየ ተማሂረ ቅዱሳነይ። ብዛዕባ እቶም ኣብ ዕንጸይቲ ተሰቒሎም ዘለዉ ሰባት ግዶም የብሎምን ቅዱሳነይ። ብጣዕሚ ዘገርም እዩ። ሰብ ክሳዕ ክንደይ ጨካን ክኸውን ከም ዝኽእል እየ ተማሂረ ኣነ ካብዚ ክፍሊ። ብዝኾነ ኣብዚ እውን ብደቂቑ እንድሕር ርኢናዮ፣ ኣብ መዝሙር 22 ቁጽሪ 16ን 18ን ዘሎ ጽሑፍ እዩ ዝፍጸም ዘሎ። እንታይ ኢሉ ኣብ መዝሙር 22 ሲ 16ን 18ን? ኣኽላባት ከቢቦምኒ፣ ኣኼባ ገበርቲ እከይ ኣማእኪሎምኒ፣ ነእዳወይን ነእጋረይን ሸንኪሮም እዮም እሞ ንኽዳውንተይ ይማቐልዎ፣ ንቐሚሸይ እውን ዕጻ የውድቑሉ ዝብል ቃል ትንቢት ይፍጸም ኣሎ ቅዱሳነይ። የሱስ ክርስቶስ ትንቢት ኣብ ልዕሊ ይፍጸም ኣሎ። እዚ ማርቆስ የሱስ ዝተሰቕለሉ ሰዓት ሳልሰይቲ ሰዓት ከም ዝኾነት እዩ ጽሒፉልና ዘሎ። ከምቲ እዮባ ዝነገረና 3 AM ኢሉና እዮባ ማለት እዩ። ዮሃንስ ከኣ ኣብ 19:14 ድማ ክጽሕፈልና ከሎ ብሳድሰይቲ ሰዓት ከም ዝኾነ እዩ ጽሒፉልና። ማርቆስን ዮሃንስ ብዛዕባ እቲ ሰዓት ክጽሕፉ ከለዉ ኣብ መንጎኦም ፍልልይ ዘሎ ይመስል እዩ፣ ግን ምንም ፍልልይ የብሉን ቅዱሳነይ። ማርቆስ ብናይ ኣይሁድ ኣቆጻጽራ ወይ ድማ ኣይሁድ ሰዓታት ዝቖጽሩሉ ሰዓት 1 ኢሎም ዝቖጽሩሉ ጀሚሩ እዩ እንታይ ሽሙ ጽሒፍዎ እቲ ሰዓት። ዮሃንስ ድማ ብናይ ሮማውያን ሰዓት ኣቆጻጽራ እዩ ጽሒፍዋ። ስለዚ እቲ ሰዓት ብትኽክል እዩ ተመዝጊቡ ማለት እዩ። 15:26 ክሳብ 28፣ ንጉስ ኣይሁድ ዝብል ጽሕፈት ክሱ እውን ኣብ ልዕሊኡ ተጻሒፉ ነበረ። ምስኡ ኸኣ ክልተ ከተርቲ፣ ሓደ ብየማኑ፣ ሓደ ኸኣ ብጸጋሙ ሰቐሉ። እቲ ምስ ዓመጽቲ ተቖጽረ ዝብል ጽሑፍ ተፈጸመ። ኣሜን። ኩሉ ግዜ መጽሓፍ ቅዱስኩም ክተንብቡ ከለኹም ከምዚ ምስ ዓመጽቲ ተቖጽረ ዝብል ጽሑፍ ተፈጸመ ክብለኩም ከሎ፣ ተቐላጢፍኩም ነቲ ብዛዕባ እዚ ጽሑፍ እዚ ዝተጻሕፈሉ ክፍሊ ከይድካ ምድላዩ ብጣዕሚ ኣገዳሲ ይኸውን ማለት እዩ። ኣሜን። እዚ ቃል እዚ ኣበይ ኢኹም ትረኽብዎ መሲልኩም? ኣብ ትንቢት ኢሳያስ 53:12 ትረኽብዎ ኢኹም። ነፍሱ ንሞት ስለ ዝወፈያ፣ ምስ በደለኛታት ከኣ ስለ ተቖጽረ፣ ስለዚ ግዲኡ ምስ ዓበይቲ ክመቕሎ እየ፣ ምርኮ እውን ምስ ሓያላት ክምቀል እዩ። ግናኸ ሓጢኣት ብዙሓት ጾረ፣ ምእንቲ በደለኛታት ከኣ ለመነ ዝብል ቃል እዩ ዝፍጸም ዘሎ። የሱስ ክርስቶስ ጎይታ። ኣሜን። የሱስ ከም በደለኛ ምስ በደለኛታት ተቖጺሩ እዩ። ተቖጺሩ። እዚ ዝኾነሉ ምኽንያት ድማ ጽሑፍ መታን ክፍጸም እዩ። ኩሉ ግዜ ዝገርመኒ እንታይ እዩ፣ እቶም ዝጸርፍዎ ኩላቶም ምእንትኦም ይመውት ይሳቐ ከም ዘሎ ዘይምፍላጦም ይገርመኒ ኩሉ ግዜ ማለት እዩ። ምእንትኦም ክብረቱ ከም ሓዲጉ ከም ዝመጸ፣ ብዛዕባ ነፍሲ ወከፎም ካብቲ ንሳቶም ንርእሶም ዝፈልጥዎ ንላዕሊ ዝፈልጥ ምዃኑ ዘይምፍላጦም ብጣዕሚ ይገርመኒ ኩሉ ግዜ ማለት እዩ። ጎይታ ይባርክኩም። ክፉት ሰማይ ፋሚሊ። እቶም ዝሓልፉ ድማ ርእሶም እናነቕነቑ፣ ኣየ ኣታ ንቤተ መቕደስ እተፍርሳ፣ ብሰለስተ መዓልቲ እውን እተሓንጻ፣ እስከ ርእስኻ ድሕን፣ ካብ መስቀል ውረድ እናበሉ ይጻረፉ ነበሩ ይብለና። ከምኡ ኸዓ ሊቃውንቲ ካህናትን ምስ ጸሓፍቲ ንሓድሕዶም፣ ንኻልኦት ኣድሓነ፣ ንርእሱ ከድሕን ግና ኣይከኣልን። ርኢና ክንኣምንሲ ክርስቶስ ንጉስ እስራኤል ሕጂ ካብ መስቀል ይውረድ እናበሉ ኣላገጹሉ። እቶም ምስኡ ተሰቕሉ እውን የላግጹ ነበሩ ይብለና ማለት እዩ። ማርቆስ ከምዚኣ ገይሩ ጽሒፉልና ኣሎ ማለት እዩ። ቅዱሳነይ፣ ኣብዚ ዘላግጹሉ ዘለዉ ካብቲ ኢየሱስ ዝተዛረቦ ዘረባ ብምብጋስ እዩ። ካብ መሬት ተላዒሎም ኣይኮኑን እዚኦም ሰባት ዘላግጹ ዘለዉ። እዚ ኩሉ ግን ምእንቲ ገዛእ ርእሱ ዘይኮነስ ምእንታና ክብል እዩ። ቅዱሳነይ፣ ኣብዚ ከም እነንብቦ ዘለና ንኢየሱስ ናይ ውርደት ግዜ እዩ። ከምዛ ሕጂ ነንብባ ዘለና ብዝጠቅምን ብዘይጠቅምን ዝዋረደሉ ዘሎ ሰዓት እዩ። ቅዱሳነይ፣ እቶም ርእሶም ነነቕኒቖም ዝሓልፉ ኩሎም የሱስ ስለምንታይ ብኸምዚ ኣሰቃቂ ኩነታት ይሓልፍ ከም ዘሎ ፍጹም ኣይተረድኦምን። የሱስ እዩ ኣብ መስቀል ኮይኑ ርእሱ ክንቕንቕ ዝግብኦ ኣይመስለኩምን ቅዱሳነይ? የሱስ እዩ ኣብ መስቀል ኮይኑ ርእሱ ክንቕንቕ ዝግብኦ ነይሩ። ዘዝሓለፈ ግን ርእሱ እናነቕነቐ ከባጭወሉ ከሎ ንርኢ። ቫይስ ቨርሳ እዩ፣ ኣይገርመኩምን? ተገላቢጦሽ እዩ። የሱስ እዩ ርእሱ ክንቕንቕ ዝግብኦ። የሱስ ነዛ ቤተ መቕደስ ኣፍርስዋ፣ ኣነ ኸኣ ብሰለስተ መዓልቲ ክነድቆ እየ ምስ በሎም፣ ንሳቶም ነቲ ክስራሕ ልዕሊ 46 ዓመት ዝወሰደ ብእምኒ ዝተሰርሐ ቤተ መቕደስ ዝበለ መሲልዎም ነይሩ። ንሱ ግን ብዛዕባ ስግኡ እዩ ዝተዛረበ ይብለና። ስለዚ ዋላ እውን ሕጂ ንሳቶም የባጭዉ፣ ስምዑኒ ቅዱሳን፣ ዋላ እውን ንሳቶም ሕጂ የባጭዉ የላግጹ እምበር የሱስ ከምቲ ዝበሎ ክትንስእ እዩ። ኣሜን። የሱስ ዝበሎ ዝገብር ኣምላኽ እዩ። ምኽንያቱም ክሳብ ኣብዛ ምዕራፍ እንበጽሕ እቲ የሱስ ዝበሎ ክፍጸም ከሎ ንርኢ ኣሎና። ስለዚ የሱስ ክትንስኤ ሞይታ ኣይተርፍን ስለ ዝበለ ክትንስእ ናይ ግድን እዩ። ብጣዕሚ ደስ ዝብለኒ ቃል ክነግረኩም፣ እዚኣ ኣይተንከፍኩማን። ብጣዕሚ ብጣዕሚ ኣነ ልበይ ደስ ዘበሎ ነገር እዩ ቅዱሳን። ኣብ ዘገርም ቃል ኣሎ፣ ንኻልኦት ኣድሓኖም ርእሱ ግን ከድሕን ኣይከኣለን ዝብል ቃል እዩ። ኣይገርመኩምን ቅዱሳን? ነዚ ክተንብቦስ እንታይ ይስምዓኩም? ብጣዕሚ እዩ ዝገርመኒ እኮ ኣነ ነዚ ቃል እዚ ከንብቦ ከለኹ። እዞም ሰባት የሱስ ንኻልኦት ከም ዘድሓኖም ኣጸቢቖም ይፈልጡን ይኣምኑን እዮም። ኣይገርመኩምን? ንኻልኦት ኣድሓነ ክብሉ ከሎ እንታይ እዮም ዝገብሩ ዘለዉ? ኣክኖሌጅ እኮ እዮም ዝገብሩ ዘለዉ። መድሕን ምዃኑ እኮ እዮም ዝምስክሩ ዘለዉ ቅዱሳነይ። የሱስ ንኻልኦት ከም ዘድሓኖም ኣጸቢቖም ይፈልጡን ይኣምኑን እዮም ቅዱሳን። ነዚ ንብዙሓት፣ ስምዑኒ፣ ነዚ ንብዙሓት ንፈውስን ንተኣምራትን ዝኸውን ዘሎ የሱስ ምቕታል ዳ እንታይ ኣምጽኦ ቅዱሳነይ? እናፈለጥካ፣ መድሕን ምዃኑ እናፈለጥካ፣ ፈዋሲ ምዃኑ እናፈለጥካ፣ እግዚኣብሔር ዝጥቀመሉ ባርያ ምዃኑ እናፈለጥካ፣ ኮነ ኢልካ ደድሕሪኡ እንዳኸድካ ኣታክ ምግባር ዳ እንታይ ኣምጽኦ ቅዱሳን? ናይ እግዚኣብሔር ቅብኣት ኣብኡ እውን ከም ዘሎ እንዳፈለጥካ፣ እግዚኣብሔር ክጥቀመሉ ዝሓረዮ ሕሩይ ምዃኑ እናፈለጥካሲ፣ ቅንኢ፣ ከምቲ ዮባ ብቐዳማይ ዘመሃረና ላስት ዊክ፣ ቅንኢ ቅዱሳን፣ ዋላ ሕጂ እውን ኣብ መንጎና ቅንኢ መዓት እዩ ዘሎ ቅዱሳነይ። እንታይ ኣለዎ? በቃ ዮሴፍ ነጊሱሲ ሰላም ዘይንረክብ ቅዱሳነይ። ዮሴፋት እንዶ ዘይነግሱ፣ በዓል ዳንኤል ዘይነግሱ፣ እቶም ዘዕርፉና ዘይነግሱ ቅዱሳነይ። መዓረፍና እኮ። ብቐዳማይ ከምኡ ኢለ ሕርቕ ኢለ ብዙሕ ግዜ ንዮሴፍ ስለምንታይ ናብ ጉድጓድ ደርብዮሞ ቅዱሳነይ? ስለምንታይ ንዮሴፍ ናብ ጉድጓድ ደርብዮሞ? በቃ ፍሉይ ነገር ስለ ዘለዎ እዩ ቅዱሳን፣ ፍሉይ ነገር ስለ ዘለዎ እዩ። በዓል ሕልሚ ስለ ዝኾነ እዩ። ነገር ስለ ዝተገልጸሉ እዩ። እግዚኣብሔር ስለ ዝሓረየ እዩ። እግዚኣብሔር ፍሉይ ነገር ኣብኡ ስለ ዘቐመጠ እዩ። ኣሕዋቱ፣ ኣሕዋቱ፣ ኣነ ንስኻትኩምን ኣሕዋት ኢና። ዳዊት ናይ ርሑቕ ጸላኢ፣ በቃ፣ የሩቅ ጠላት ምንም ችግር የለም እኮ። እቲ ጸገም ዘሎ ኣብ መንጎና ዘሎ ሽግር እዩ። እቲ ኣብ ማእኸልና ዘሎ ጸገም እዩ ጸገም ቅዱሳነይ። ዮሴፍ ተነጊሱ እኮ ዕረፍቲ እዩ ዝኸውን ቅዱሳነይ። ዮሴፍ ተነጊሱ እኮ በቃ ካብ ሽግር እኮ የውፅዎም ቅዱሳነይ። ካብ መዓት እኮ ያድሒንዎም። ጀነሬሽን ከይጠፍእ እኮ ዮሴፍ ተሓርዩ ቅዱሳን። ስለዚ ጀነሬሽን ዘድሕኑ ሰባት ኣብ መንጎና ኣለዉ ቅዱሳን። ብቕንኢ ኣይንቕተሎም ቅዱሳነይ። የማናይ ኢድና ንሓቦም። ብፍላይ ቅብኣት፣ ናይ እግዚኣብሔር ቅብኣት፣ ናይ እግዚኣብሔር መንፈስ ኣብ ልዕሊኦም ክትርእዩ ከለኹም ነቲ ቅብኣት ኣኽብርዎ ቅዱሳነይ፣ ኣኽብርዎ። ኣነ ነግረኩም ኣለኹ፣ ነኽብሮ። ምኽንያቱም እቲ ድላይኩም ተገበርኩም፣ እቲ ድላይና እንተገበርና፣ ተደሊና ኣብ ጉድጓድ ተደርበናዮ፣ ተደሊና ተሸጥናዮ፣ ተደሊና ኣሕሊፍና ንጸላኢ ተሃብናዮ፣ እቲ እግዚኣብሔር በቲ ሰብ እቲ ክገብሮ ዝሓሰበ ነገር ክገብሮ እዩ። ንሕና ኢና ንሓፍር። ደሓር ንሕና ኢና በቃ ውርድ ንዋረድ ቅዱሳነይ። ነቲ ኣባይ ዘሎ ጸጋ ማንም ሰብ፣ ማንም ሰብ እየ ዝነግረኩም ዘለኹ፣ ማንም ሓያል ክዓግቶ ኣይክእልኒ። ንእግዚኣብሔር ክዓግቶ ዝኽእል ኣሎ? ንእግዚኣብሔር ጠጠው ከብሎ ዝኽእል ኣሎ ቅዱሳነይ? እዚ ኩሉ ኣብ ልዕሊ ኢየሱስ ክርስቶስ፣ እዚ ኩሉ በደል ዝመጸ ስለምንታይ እዩ? እዚ ኩሉ መከራ ኣብ ልዕሊ ኢየሱስ ክርስቶስ ዝመጸ ስለምንታይ እንድሕር ኢልኩምኒ፣ ኢየሱስ ፍሉይ ነገር ሒዙ ስለ ዝተገልጸ እዩ። ስለምንታይ እዩ ኣብ ቤተ ክርስቲያናት ቁሩብ በቃ እግዚኣብሔር ኣተንስእ ከብሎም ከሎ ቁርጽ ነብሎም? ጸሎትና ብፍላይ ሓበሻ፣ እግዚኣብሔር ካብዚ ነገር እዚ የድሕነና። ኣሜን። የድሕንኩም፣ የድሕነና። ከም ሓበሻ ዝጽሊ ሰብ የለን። ስምዑ፣ ከም ሓበሻ ዝጽሊ ሰብ የለን። ከም ሓበሻ ዝበኪ የለን። ከም ሓበሻ ጾም ጸሎት ዘብዝሕ የለን። ኣተንስኣልና፣ ቅብኣልና ንብል፣ ቅልቅል ክብል ከሎ ርእሱ ኢልና ንድርብዮ። ከም ዘይትስእ ጌርካ ኮፍ ተብሎ። እንታይ ዘጸሊ ኣለካ? እንታይ ዘጸሊ ኣለና? እንድሕር ዘይንቕበሎም ኮይና፣ ቅልቅል ክብሉ ከለዉ ርእሲ ርእሶም ኢልና ነብሎም ድሕር ኮይና፣ ከምዚ ፈርዖን ዝገበሮ ንዮሴፍ ቦታ ከም ዝለቐቐሉስ ቦታ ዘይንለቀሉ ምኽንያት ስለምንታይ እዩ? እግዚኣብሔር ብኣነ ናይ ኢየሱስ ክሰርሕ እንድሕር ፈትዩ፣ ስለምንታይ ዘይትፈቕዱሉ? እግዚኣብሔር ሲ ብኣነ ናይ ኢየሱስ ገይሩ ክመርሓኩም፣ ብኣነ ናይ ኢየሱስ ገይሩ ሲ በቃ ክፍውሰኩም ዘይትፈቕዱሉ እግዚኣብሔር ስለምንታይ? ስለምንታይ ኩላህና ኣነ ናይ ኢየሱስ ክንከውን ንደሊ? ስለምንታይ ኩላህና ወርሺፕ ክንከውን ንደሊ? ስለምንታይ ኢዮብ ክንከውን ንደሊ? ስለምንታይ ዮርሳን ክንከውን ንደሊ? ስለምንታይ እቲ ጎይታ ክንኮኖ ዝደልየና ዘይንኸውን ቅዱሳነይ? ስለምንታይ ጎይታ ኣብ ዘቐመጠና ኮፍ ዘይንብል? ንፈወስ፣ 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 ንፈወስ። ፈውሲ ይሕለፍ በዚ ሰዓት እዚ በኢየሱስ ክርስቶስ ስም። ፈውሲ ይሕለፍ በዚ ሰዓት እዚ። ኣሜን። ፈውሲ ይሕለፍ። በቃ ይፈውሰና ጎይታ። ብፍላይ ሓበሻ ጀነሬሽን ይፈወስ። ኣሜን። ይፈወስ። ኣሜን። ኢየሱስ ክርስቶስ ጎይታ፣ ፈውሲ ይሕለፍ ሕጂ in Jesus mighty name። ክንጽሊ ኢና በዚ ነገር እዚ ሌተር፣ ደሓር ክንጽሊ ኢና። ኢየሱስ ክርስቶስ ጎይታ እዩ። ኦኬ፣ ስምዑኒ ቅዱሳን፣ ኢየሱስ ኣይመውትን ኣይበለን። ስምዑኒ፣ ኢየሱስ ኣይመውትን ኣይበለን። ክቐትሉኒ እዮም፣ ሞይተ ግን ኣይተርፍን እየ፣ ሞት ግን ኣጽኒዑ ኣይክሕዘንን ኢሉ እምበር ኣይክመውትን ኣይበለን። ስለዚ ንኻልኦት ኣድሓኖ፣ ርእሱ ግና ከድሕን ኣይከኣልን ዝብል ቃል ንምባሉ ቀልጢፎም ኣይመስለኩምን? ዝተሓወኹ ዶ ኣይመስለኩምን? ኣንቶ ኢዮባሲ እንታይ ይብል ነይሩሲ? ዝኾነ ኢንፎርሜሽን ክንሰምዕ ኮልናሲ ቀልጢፍናስ ነቲ ነገር ሲስ ኣይንድገሞ። ከምኡ ድዩ ኢልና ከምዚ ሰብ ቤርያሲ፣ ሰብ ቤርያ ድዮም ነቲ ቃል ዝመራምርዎ ቅዱሳነይ? እስከ ሓግዙኒ። ሰብ ቤርያ ድዮም? ከምኡ ዶ ይኸውን እዚ ጳውሎስ ዝምህሮ ዘሎ ሲ? ከምኡ ዶ ይኸውን ኢሎም ሲ ይገናጽሉ ነይሮም። ስቕ ኢሎም ኣይቅበሉን እዮም። ስቕ ኢሉ ማይክ ሒዙ ስለ ዝተዛረበ ሰብ ኣይቅበልን እዩ። ኣብ ፓልቶክ እቲ ቀንዲ ሽግር እንታይ ኣሎ መሲልኩም? ኣብ ፓልቶክ ኣነ ዘስተብሃልክዎ፣ I don't know ክንደይ ነው ተስተብህሉ ኣይፈልጥን እየ። ዝኾነ ሰብ ዋላ ናይ በቃ ወዲ ጎይታ ይኹን ኣይኹን ኣይፍለጥን እዩ። ጥራይ መንፈሳዊ ቃላት ስለ ዝተዛረበ ሲ በቃ ኩሉ ሰብ የጨብጭብ፣ ኣሜን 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 ይብል። ዝምርምር የለን። ኮፍ ኢሉ ሲ ካበየናይ ሳይድ እዩ እዚ፣ ካበይ እዩ ዘውፅኦ ዘሎ፣ መን እዩ ገለ ኢሉ ሲ መርሚሩ፣ ሕድእ ኢሉ ዝወስድ ዘኾምስዕ ገለስ ኣይረኣኹን። ኩሉ ግዜ ይርኢ ይእሰብ እሞ በቃ ምስ በዓልቲ ቤተይ ይዛረብ። እንታይ ኣለዎ እዚ ህዝብና ተዘስተብህል፣ ሕድእ ተዝብል ይብል ኣነ። በቃ እዚ ናተይ ጸሎት በሉ። ኣራይ ስለዚ የሱስ ክርስቶስ ሲ ንኻልኦት ኣድሓኖም፣ ንርእሱ ግን ከድሕን ኣይከኣለን ዝብል ቃል ሲ ቀልጢፎም ንምባሉስ ቀልጢፎም ቅዱሳኔ። ከድሕናን ከየድሕናን እኮ ጊዜኡ ኣይበጽሐን። ጊዜ ዝምልሶ ነገር እዩ። ብዝኾነ ገዛኢ እዛ ዓለም ኣእምሮኦም ስለ ዘጸልመቶ ነቲ ኢየሱስ ቅድሚ ናብ መስቀል ምምጽኡ ዝተዛረቦ ምንም ኣያቕለቡሉን። ስለዚ ኸኣ እዮም ከም ዝመጽኣሎም ዝዛረቡ ዘሎ ቅዱሳኔ። እቶም መላገጽቲ እንታይ እዮም ኢሎም ቅዱሳኔ? ንጉስ እስራኤል እንተኾይንካስ ሕጂ ካብ መስቀል ይውረድ እሞ ንሕና ድማ ብኡ ክንኣምን ክብሉ ከለዉ ንርኢ እቶም ዘላግጹ። ብሓቂ ኢየሱስ ካብ መስቀል ከምቲ ዝበልዎ እንተዝወርድ ምኣመኑ ዶ ይመስለኩም ቅዱሳን? ስምዑን እስኪ። ንስኻትኩም ብዛዕባ ምኽኣሉን ዘይምኽኣሉን ኢኹም ተዛሪብኩም። ስምዑ ቅዱሳን፣ ንስኻትኩም ይኽእል ኢኹም ኢልኩም። እወ ይኽእል። ኤልሻዳይ ኢልና እንዲና ተኸቲልናዮ። ኩሉ ከም ዝኽእል ርኢና እንዲና ተኸቲልናዮ፣ ስዒብናዮ ዘለና። ግን እዞም ሰባት ከምቲ ዝብልዎ ውረድ እሞ ክንኣምን እናበሉስ የላግጹሉ ነበሩ እዩ ዝብለና እምበር ክኣምኑን ኣይክኣምኑን እዚ ዓቢ ሕቶ እዩ። ግን ኣነ እንታይ እብል፣ መሊሶም ምሰቐልዎ ነይሮም። መሊሶም ካልኣይ ግዜ ምሰቐልዎ ቅዱሳን ኣይምኣመኑሉን። ክጅመር ከሎ ብቕንኢ እዮም በደል ረኺቦምሉ ዘይኮነሲ ቅንኢ ዝበሃል ኣሕር ስለ ዘበሎም እዮም ኣንጠልጢሎሞ ቅዱሳን። ስለዚ ካልኣይ ግዜ ምሰቐልዎ። ንኻልኦት ዘድሓነ ምዃኑ ባዕላቶም መስኪሮምሉ እዮም። ኮነ ኢሎም እዮም ከኣ ሰቒሎሞ። ጸረ ጽቡቕ ብምዃኖም እዮም ንየሱስ ንሞት ኣሕሊፎም ዝሃብዎ። ያ ልክዕ ከም ኣልኣዛር፣ ጎይታ ይባርኪ። ኣልኣዛር ጎይታ ምሰተንስኦሲ በቃ ንኣልኣዛር መመጺኦም ዝኣምኑ ሰባት ምስ በዝሑሲ ንኣልኣዛር ካ ከጥፍእዎ በቃ ተማኽሩ። ምናልባት ኣጥፊኦሞ ኾኑ ስለ ዘይተጻሓፈና ወይ እቲ ዝተጻሓፈ ጽሑፍ ከማን ስለ ዘይረኸብናዮ ይኾን እምበር ኣጥፊኦሞ ከማን ይኾኑ ቅዱሳነይ። ዘይድቅሱ ንሕማቕ እዚኦም። ስለዚ ቅዱሳነይ፣ ንኻልኦት ዘድሓነ ምዃኑ ባዕላቶም መስኪሮምሉ እዮም። ኮነ ኢሎም እዮም ብቕንኢ ካብ ቅንኢ ዝተላዕለ ቀቲሎሞ። ማቴዎስ ኮነ ማርቆስ ብዛዕባቶም ዝላገጹ፣ ዝጻረፉ ከምኡውን ዘባጭዉ ሰባት ጥራይ እዮም ጽሒፎምልና ቅዱሳነይ። ሉቃስ ግን ብዛዕባ እቶም ብየማን ብጸጋሙ ዝተሰቕሉ ሰባት ሓደ ዘገርም ነገር ጽሒፉልና ኣሎ። እዚ ነገር እዚ ከይተዛረብክዎ ክኸይድ ስለ ዘይደለኹ እየ ናብ ሉቃስ ከይደ ቅዱሳነይ። ጎይታ ይባርኩም። ቁሩብ ክትዕገሱኒ ኢኹም ከምታ ኣነ ዝተዓገስኩኹም ማለት እዩ። ካብቶም እተሰቕሉ ገበርቲ ክፉእን ሓደ ንስኻ ክርስቶስ ተኾይንካስ ንርእስኻን ንዓናን ኣድሕን ኢሉ የላግጸሉ ነበረ ይብለና። እቲ ካልኣዩ ግና ኣንታ ኣብዚ ከምዚ ዝበለ ፍርዲ ኮይንካ ከሎኻስ ኣምላኽ ዶ ኣይትፈርሕን ኢኻ? ንሕናስ ብሓቂ ብግብርና ዝግብኣና ተፈዴና፣ እዚ ግና ሓንቲ ክፍኣት እኳ ኣይገበረን ኢሉ ገንሖ። ንየሱስ ከኣ ጎይታይ ብመንግስትኻ ምስ ትመጽእ ዘክረኒ በሎ። የሱስ ድማ ሎሚ ምሳይ ኣብ ገነት ከም እትኸውን ብሓቂ እብለካ ኣለኹ በሎ። ሉቃስ 23 ካብ 39 40 ክሳብ 43። ኣይገርመኩምን? ልክዕ ነዚ ቃል እናንበብኩሲ መንፈሰይ ናበይ ከይዱ መሲልኩም ቅዱሳነይ? ነቲ ኢየሱስ ክርስቶስ ንማርታ ዝተዛረባ ቃል ትዝ ይብለኩም ዶ? ኣነ ትንሳኤን ህይወትን እየ ዝበላ ትዝ ይብለኩም ቅዱሳን? እቲ ብኣይ ዝኣምን እንተሞተ እኳ እንታይ ክገብር ኢሉ? ብህይወት ክነብር ኢሉ። ኣሜን ዶ ቅዱሳነይ? ኣንታ ኣሜን ዶ? እቲ ብኣይ ዝኣምንሲ እንተሞተ እኳ ብህይወት ክነብር ኢሉ። ሉቃስ 23 ካብ 39 ክሳብ 43። ስምዑኒ፣ እቲ ብኣይ ዝኣምን እንተ ሞተ እኳ፣ እንተ ሞተ እኳ ብህይወት ክነብር ኢሉ። ኣሜን። ቢኮዝ ኢየሱስ ክርስቶስ እንታይ እዩ? ትንሳኤን ህይወትን እዩ። ኢየሱስ ክርስቶስ ጎይታ እዩ። ሕጂ ኣብዚ እንታይ ኢልዎ? ኣብ መንግስትኻ ምስ ትመጽእ ዘክረኒ ኢልዎ። ስምዑኒ፣ እዚ ብዛዕባ ምንታይ እዩ ዝዛረብ ዘሎ? እዚ ኣብ መስቀል ተሰቒሉ ዘሎ፣ እዚ ኣብ የማኑ ዘሎ ሰብ እንታይ እዩ ዝብል ዘሎ? ኣብ መንግስትኻ ምስ ትመጽእ ዘክረኒ ክብሎ ከሎ እንታይ እዩ ዝብሎ ዘሎ? ከምዚ ናይ ማርታ ዘረባ እዩ ዝዛረብ ዘሎ። ኣይመስለኩምን ቅዱሳነይ? ከምዚ ናይ ማርታ ዘረባ እዩ ዝዛረብ ዘሎ። ማርታ እንታይ ኢላቶ? እወ፣ ኣብ ትንሳኤ ዳግማይ ክትመጽእ ከለኻ ከም ዝትንስእ ይኣምን እየ እያ ትብል። ጎይታ ብዛዕባ ፕረዘንት ቴንስ ይዛረብ፣ ንሳ ኸኣ ብዛዕባ ፉቸር ቴንስ ትዛረብ ማለት እዩ። ብትግርኛ ስለ ዘይፈልጦ እዩ እዚ ፕረዘንት ቴንስ፣ ፉቸር ቴንስ። ኦኬ፣ ምዃን ይከኣል፣ ይፈልጦ እየ እባ። ኢየሱስ ክርስቶስ ብዛዕባ ሕጂ እናተዛረበ፣ ንሳ ኸኣ ብዛዕባ መጻኢ ትዛረብ ነይራ። ኣይገርመኩምን? እዚ ሰብኣይ፣ እዚ ሰብን፣ እዚ ዝመውት ዘሎ ሰብን፣ እዚ እናሞተ ኣብ ኣፍ ደገ ሲኦል ዘሎ ሰብ፣ እዚ ሰብ እዚ ናብ ኣፍ ደገ ሲኦል እናኸደ እንታይ ኢልዎ? ኣብ መንግስትኻ ምስ ትመጽእ ዘክረኒ። ብዛዕባ መጻኢ፣ ብዛዕባ መጻኢ ይዛረብ ኣሎ። ጎይታኻ እንታይ ኢልዎ? ጎይታኻ እንታይ ኢልዎ ቅዱሳነይ? ጎይታ እንታይ ዓይነት መልሲ መሊሱሉ? ሎሚ ትረስት ሚ ኢልዎ። ከምቲ ንማርታ ዝበላ፣ እመኒ፣ ሕጂ ሓውኺ ክሳብ ካልኣይ ምጽኣት ክጽበ የብሉን። ኣልኣዛር ክሳብ መጻኢ ሰከንድ ካሚንግ ክጽበ የብሉን። ካልኣይ ምጽኣተይ ክጽበ የብሉን። ኣልኣዛር ሓውኺ ሕጂ ክትንስእ ኢልዎ። ነዚ ሰብኣይ ድማ እንታይ ኢልዎ? ሕጂ፣ ሕጂ ምሳይ ኣብ ኤደን፣ ኣብ ፓራዳይዝ ምሳይ ክትከውን ኢኻ ኢልዎ። ክብሪ ንጎይታ ይኹን። ጎይታ ናይ ሕጂ ኣምላኽ እዩ። ኣሜን። ሕጂ ዝሰርሕ ኣምላኽ እዩ። ሃሌሉያ። እዚ ኣሜዚንግ ቅዱሳነይ። ካብዞም ኩሎም መላገጽቲ፣ ስምዑ ቅዱሳነይ፣ ካብዞም ኩሎም መላገጽቲ ሓደ ተመሊሱ። ኣይገርምኹምን? ንየሱስ ከቢቦሞ ዘለዉ መን እዮም? መላገጽቲ፣ ዘባጭውሉ እዮም ከቢቦሞ። ካብዞም ኩሎም መላገጽቲ ግን ሓደ ሰብ ተመሊሱ። ሓደ ሰብ ኣብ ኣፍ ሞት፣ ኣብ ኣፍ ደገ ሲኦል ከሎ ተነሲሑ፣ ምሕረት ለሚኑ፣ ኣብ ናይ 0 ሰዓትካ ንጎይታ ከም ናይ ግሊ መድሓኒ ተቐቢሉ፣ ናብ ሲኦል ናብ ምኻድ ኣብ ጉዕዞ ከሎ፣ እቲ መንገድን ሓቅን ህይወትን ዝኾነ የሱስ ኣንፈት ናይ መንገዱ ቀይሩ ናብ ገነት መሪሑ ወሲድዎ። ክብሪ ንጎይታ ይኹን። ኣታ እስከ ነዚ ጎይታ ክብሪ ሃብዎ። ኢየሱስ ጎይታ እዩ። ኣብ ናይ 0 ሰዓት እኮ እዩ ነዚ ሰብ እዚ ካብ ኣፍ፣ መጽሓፍ ቅዱስ እኮ ከምኡ እዩ ዝእዝዘና ንዓይን ንዓኻትኩምን። ንገሊኣቶም ካብ ሓዊ መንዚዕኹም ኣውጽዎም እኮ እዩ ዝብለና። እዚ እኮ ካብ ሓዊ እኮ እዩ መንዚዑ ኣውጽዎ ቅዱሳን። ሓልሓልታ ናይ ሲኦል ኦረዲ የሳቕዮ ነይሩ ነዚ ሰብ እዚ። ኦረዲ ሓፋ ናይ ሲኦል እኮ ታንኪፍዎ እዩ ቅዱሳነይ። ጎይታ ግን መንዚዑ ኣውጽዎ። ክብሪ ንጎይታ ይኹን። ኣነ ንስኻትኩምን ጻውዒትና እዚ እዩ በሉ። ጻውዒትና እዚ እዩ፣ መንዚዕና ክነውጽእ። ካብ ሲኦል መንዚዑ ኣውጽዎ። ናይ እግዚኣብሔር ፍቕሪ ኣየገርመኩምን ቅዱሳን? ከምቲ ኣንቶ ዮርሳና ሓፍተይ ዝበለቶ፣ እናሞተ የሱስ ክርስቶስ ስርሑ ይሰርሕ ነይሩ። ክሳብ ትንፋሱ ዝወጽእ የሱስ ክርስቶስ ኣገልግሎቱ ይፍጽም ነይሩ። ኣገልግሎቱ ዝተፈጸመ ተፈጸመ ምስ በለ ጥራይ እዩ ቅዱሳነ። ስለዚ ቅዱሳነ፣ ኣብዚ ከይተዛረብኩሉ ክሓልፎ ዘይደሊ ነጥቢ እንታይ እዩ? እቲ ምስ ኢየሱስ ዝተሰቕለ ሰብ ዝተዛረቦ ቃል እዩ። እንታይ ይብል? እቲ ካልኣዩ ግና፣ ኣንታ ኣብዚ ከምዚ ዝበለ ፍርዲ ኮይንካ ኣምላኽ ዶ ኣይትፈርሕን ኢኻ? ንሕናስ ብሓቂ፣ ስምዑ ቅዱሳን፣ እዚኣ ኣስሚረላ ኣለኹ ኣነ። ንሕናስ ብሓቂ ብግብርና ዝግብኣና ተፈዴና። እዚ ግና ሓንቲ ክፍኣት እኳ ኣይገበረን ኢሉ ገንሖ ብለና። ኣሜን። ንሕናስ ብግብርና ትብል ቃል ትፈልጥዋ ዲኹም? እዚ ሰብ፣ ስምዑኒ፣ እዚ ሰብ እቶም ንኣምላኽ ንፈልጥ ኢና ዝብሉ ሰባት ዘይተረድእዎ ምርዳእ እዩ ረኺቡ። ኣረ ስምዑኒ፣ ሓደ ሰብ ኣሎ ዶ ቅዱሳነይ? እዚ ምርዳእ እዚ ዘለዎ ኣሎ ዶ? እዚኦም ናይ ኣምላኽ ሰባት ኢና ዝብሉ፣ ንኣምላኽ ንፈልጥ ኢና ዝብሉ ሰባት ዘይተረድእዎ ምርዳእ ኣትይዎ ኣብዚ ሰብ እዚ። ኣብዚ ቀታሊ፣ ኣብዚ ኸታሪ ግብሩ ሞት ዘፍረዶ ሰብኣይ እዚ ነገር እዚ፣ እዚ ርድኢት እዚ ኣትይዎ። እቲ ቅኑዕ ምርዳእ ድማ እንታይ ገይርዎ? ስምዑኒ፣ እቲ ቅኑዕ ምርዳእ ናበይ ዘምጻካ መሲልኩም? ቅኑዕ ምርዳእ ናብ ምንሳሕ የምጽእ እዮባ። ቅኑዕ ምርዳእ ናብ ምንሳሕ ኣምጺእዎ ነዚ ሰብ እዚ። እቲ ምንስሑ ድማ ህይወት ከም ዝረከብ ገይርዎ። ኣሜን። ብሓቂ ተነሲሑ። ኢየሱስ ክርስቶስ ጎይታ እዩ። ንሕናስ ብሓቂ ብግብርና ዝግብኣና ተፈዴና ዝብል ቃል ነስምረላ። ኣሜን። ነስምረላ። ኩላህና ኣብዚ ዘሎና ስምዑኒ፣ ኩላህና 68 ሰባት ኣለና። ብ68ና ከምዞም ክልተ ሞት እዩ ዝግብኣና ነይሩ። ሓቂ ዶ ሓሶት? ኩላህና ከምዞም ኣብ መስቀል ኣብ የማንን ኣብ ጸጋምን ኢየሱስ ተሰቒሎም ዘገለዉ ከምኡ ሞት እዩ ዝግብኣና ነይሩ። ከምቲ እዚ ኣብ ኣንፌት ሞት ዝነበረ ሰብ ዝበሎ፣ ሳላቲ ሓንቲ ከይበደለ ምእንታና ኣብ መስቀል ቀራንዮ ዝተሰቕለ ኢየሱስ፣ ከምቲ ካብ ኣፍ ደገ ሲኦል ዘምለጠ፣ ኩላህና ኸዓ ከምኡ ሳላ ኢየሱስ ምምላጥ ኮይኑልና። ክብሪ ንጎይታ ይኹን። ኣሜን። ከምዚ ሰብ እዚ ካብ ኣፍ ሲኦል ዘምለጠ፣ ኣነ ንስኻትኩምን ካብ ኣፍ ደገ ሲኦል ዘምለጥና ሰባት ኢና። ኢየሱስ ክርስቶስ ጎይታ እዩ። እቲ ትክክለኛ ምንሳሕ እዩ ናብ ህይወት ዘምጽእ ቅዱሳን እዩ። እዚ ክንርስዕ የብልናን። ትክክለኛ ምንሳሕ እዩ ናብ ህይወት ዘምጽእ። እዚ ሰብ ከኣ እቲ ኣብ ልዕሊኡ ዝተበየነ ፍርዲ ንበደሉ ዝምጥን ምዃኑ ተኣሚኑ እዩ። ቅዱሳን ስምዑኒ። እዚ ሰብ እዚ ኣብ ልዕሊኡ ዝተበየነ ፍርዲ ንበደሉ ዝምጥን ምዃኑ ተኣሚኑ እዩ። ኣይተኣመነን ድዩ? እዚ ምእማን ከኣ ናብ ቅኑዕ መንገዲ መሪሕዎ። ቅዱሳን፣ ገሌና እኮ ስምዑኒ፣ ስምዑኒ፣ ብጣዕሚ ትግረሙ ኢኹም። ነብስኹም ኣብዚኣ ክትረኽብዋ ኢኹም። ገሌና እኮ ንርእስና ጻድቃን ጌርና ኢና ነቐምጣ። ገሊኦም እንታይ ይብሉኒ፣ ኣነ እኳ ያው ዓለም ኣይፈልጣን እየ፣ በቃ ማለትሲ እንታይ እዮም ንዓና ክኹንኑና እዮም። ንሕና ካብ ዓለም፣ ካብ ጭው ዝበለ ዓለም እንዲና መጺና፣ በዓል ኣነ ናይ የሱስ ካበይ ከም ዝመጹ በቃ ዘይምንጋር ሓይሽ። እና ገሊኦም ግን ጻድቃናት እዮም። ገሌና ንርእስና ጻድቃን ጌርና ኢና ነቐምጣ፣ ከምዛ ፍርዲ ዘይብልና፣ በቃ ናጻ ሰባት። ኖ፣ ቅዱሳን፣ ኣነ ንስኻትኩምን ልክዕ ከምዞም ብጸጋምን ብየማንን ምስ የሱስ ተሰቒሎም ዘለዉ፣ ከምኦም ሞት ዝግብኣና ሰባት ኢና ኔርና። ትዕበ ትንኣስ ኩሎም ሓጢኦም ክብሪ ኣምላኽ ስኢኖም ዝብል ቃል ተቐሚጡ ኣሎ። የሱስ ግና ሞትና ሞይቱልና፣ ክብሪ ንጎይታ ይኹን። ሞቱ ክሞተልና ግን፣ ስምዑ፣ ሞትና ክሞተልና ግን ስቕ ኢሉ ኣይኮነን፣ ቅዱሳነይ። ንሕና ኸኣ ህይወቱ መታን ክንነብረሉ እዩ እሞ፣ ንዝተኸፍለልና ዋጋ ዝምጥን ህይወት ንንበር። ኣሜን ዶ ቅዱሳነይ? ከምቲ ጎይታ ዝኸፈለልና፣ ከምቲ ኢየሱስ ክርስቶስ ዝኸፈለልና መጠን ንዕኡ ዝምጥን ህይወት ይሃልወና። ኣሜን። ክብሪ ንጎይታ ይኹን። ጎይታ ይባርኩም፣ ጸጉኡ የብዝሓልኩም። ናይ ሎሚ ባይብል ስታዲ በዚ ጠጠው ከብለ። ኢየሱስ ክርስቶስ ጎይታ እዩ። ኢየሱስ ጎይታ እዩ። ኣእዳውና ነልዕል እሞ ጸሊና ክንውድእ ኢና። እንተቐጺልና ጠጠው መበሊ ኣይክህልወናን። ኢየሱስ ክርስቶስ ጎይታ እዩ። በቃ እዮባ ጽሒፉልና ኣሎ። ጎይታ ሞትና ክሞተልና ከሎ ነቲ ናቱ ህይወት ክንነብር እዩ ጎይታ ህይወቱ ሂቡና። በቲ ካብ ጎይታ ዝረኸብናዮ ህይወት ንዕኡ ክንድቲ ነቲ ዝተኸፍለና ዋጋ ዝምጥን ህይወት ንንበር። ኢየሱስ ክርስቶስ ጎይታ እዩ። ኣሜን። ጎይታ ይባርኩም፣ ጸጉኡ የብዝሓልኩም። ኣእዳውኩም ኩላትኩም ኣልዕሉ። ጎይታ ይባርኩም። ክንጽሊ ኢና። ኢየሱስ ክርስቶስ ጎይታ እዩ።